ብዓለም ብርኪ ንመበል 111 ትግራይ ድማ ንመበል 46 ጊዜ ይኽበር ዘሎ ማርች 8 ብበዝሒ ጥቕዓት ደቂ ኣንስትዮ በዚሑ ፈሲሱ ኣብ ዝተረኣየሉ ዓመት ኮይኑ ይኽበር ምህላው ኣብ ፓርላማ እንግሊዝ ተነጊሮም ብፍላይ ልፍንታዊ ወረርቲ ሰራዊት ፋሽስታዊ ጉጅለ ኣብይ ኣሕመድን ዕሱብ ሰራዊት ኢሳያስ ኣፈወርቅን ትግራይ ካብ ዝወረሩላ ዕለት ጀሚሮም ዕስላዊ ድፍረት ፆታዊ ባርነትን መሃፅን ምጉዳእን መሳርሒ ጆኖሳይድ ብምጥቃም ደቂ ኣንስትዮ ትግራይ ብኣካላዊ ኣእምራውን ማሕበረሰባውን በሰላታት ገዲፎም እዮም እቲ በዓል ኣብ እንግሊዝ እንትኽበር ፆታዊ መጥቃዕቲ ደቂ ኣንስትዮ ትግራይ ልዕሊ ህይወት ዝኾነ ማህሰይቲ ዝገደፈ እዩ ተባሂሉ ዛዕባ ፆታዊ ማህሰይቲ ደቂ ኣንስትዮ ትግራይ ባይቶ ፀጥታ ውድብ ሕቡራት መንግስታት ሓደጋነቱ ኣብ ግምት ብምእታዊ ግዳያት ቁስለኒ ምሕዋይ ጠመተ ህይወ ክሰርሕ ከም ዝግባእ ድማ ፃውዒት ቀሪበሎም ኣብ ፓርላማ እንግሊዝ ተረኺበን ዘረባ ዘስምዓ ነበር ሚኒስተር ደቂ ኣንስትዮ ኢትዮጵያ ፊልሰን ኣብዱላይ ጋዜጠኛ ሉሲ ካሳን ምስ ዝተፈላለየ ሓላፍነት ዘሎ ንተሓለቕትን እንግሊዝ ፆታዊ ጥቕዓት ደቂ ኣንስትዮ ትግራይ ልዕሊ ብህይወት ምትራፍ በሰላ ከም ዘለዎ ገሊፀን On my first visit to Mekelle, following the initial assault by government forces, I met with young women and girls as young as 10-year-olds who were raped by Ethiopian and Eritrean soldiers. The hospitalized women and girls who shared their horror stories were manifested by their evidence scars and wounds. መንግስቲ ሕጊ ምኽባር ብዝብል ሽርሒ ኣብ ልዕሊ ትግራይ ዘካየዶ ወራር ትሉምን ነቲ ብሄር ንምጭፍላቕን ዝዓለመ እዩ ነይሩ ህዝቢ ትግራይ ካብ ሕወሓት ምፍላይ እውን ኣይኸኣለን እቲ መጥቃዕቲ ምስ ፈለመ ድማ ኣብ ዝተፈላለየ ከባቢታት ኢትዮጵያ ብዝተፈላለየ ዓውደ ስራሕቲ ናብርኡ ዝደፍእ ዝነበረ ተወላዲ ትግራይ ብመንነቱ ጥራሕ ዝጥቀዐሉ ኩነታት ተራእዩ እዩ እቲ መጥቃዕቲ ኣብ ዝነበረሉ ግዜ ኩነታት ንምዕዛብ ናብ መቐለ ኣብ ዝኸድኩሉ እዋን ብዙሓት ትሕቲ ዕድመ ዝኾና ደቂ ኣንስትዮ ትግራይ ብዕስለ ተደፊረን ከም ፌስቱላ ዝኣመሰሉ ጥዕናዊ ኣካላውን ኣእምሮኣውን ፀገማት በፂሕወን ኣብ ሆስፒታል እናተሓከማ ተዓዚበ እዞም ፀገማት እናተገንዘብኩ ሱቕ ኢለ ሕልናይ ዝጎድአሉ ዕድል ክፈጥር ስለ ዘይተረኣየኒ ድማ ካብ ሓላፍነተይ ክለቅቕ ተገዲደ There was no clear distinction between the TPLF and the Tigray people. When the government instructed the implementation of a discriminatory act in all federal agencies and institutions to dismiss Tigrayan staff, እቲ ኣብ ዌስት ሚኒስተር ኣብ ኣካላት ኮመንስ ከምኡ እውን ሎርድስ ዝቐረበ ኣብ ትግራይ ዘጋጠመ ጆኖሳይድ ንኽትሰምዖ ዝርብሽ ተርእዮ ከም ዝነበረ እውን ተገሊጹ እቲ ተግባር ዝፈጸሙ ዕሱባት ሰራዊት ኢሳያስን ሰራዊት ፋሽስታዊ ጉጅለ ኣብይ ኣሕመድን ባይቶ ፀጥታ ውድብ ሕቡራት መንግስታት ምስ ትካላት ሰብኣዊ መሰል ዓለም ብምትሕብባር ናብ ሕጊ ብምቕራብ ዋግኦም ክረኽቡ ከም ዝግባእ ብኣጽንዖት ኣቕሪቡ ባይቶ ፀጥታ ውድብ ሕቡራት መንግስታት ምስ መሓወሩ ኣብ ተግባር ጆኖሳይድ ብግዜን ግቡእ ጠመተን ስጉምቲ ኣብ ምውሳድ እናደኸመ መፂኡ እዩ ብዝብል ዝነቐፈ እቲ ፓርላማ ኣብ ትግራይ ኣብ ልዕሊ ደቂ ኣንስትዮ ኢሰብኣዊ ተግባር ዝፈጸሙ ኣካላት ብትኩረት ተጻርዩ ስጉምቲ ክውሰድ ከም ዝግባእ ኣተሓሳሲበሎም ኩናት ራሻ ዩክሬን ስዕቡ ጆኖሳይድ ትግራይ ክርሳዕ ከም ዘይብሉ እውን እቲ ጸብጻብ ኣመላኺቱም